سلام انتعنا نعخم يخون صعبتي زينا مسيحيت كم يكنيخم كم مغتصلتها كابتي زحالف مدباتنا لومونا بزينا مسيحيت كلت زعبا بمحاز اب زي مدبزي ني كالد عبدو مسانا عدي من لنا إذا كلت مدبزي تي قدامي زعبي زهبنا زلنا نتي اب زي اوارح زي رباشو كاين زلو ناي كورونا فيروس كون كله اتخلايكا بو صلوه زي تلعله اب ايميغريشن زي مص زعبا كوني كالد عبدو نقعد حن مصاح كان عنصنعكم سامي كم زي متوي زحبركو مجمريا بزيناي كورونا فيروس زمت غداياتنا خنزارب كما يلو حكم سنتات وزناي كورونا فيروس حدا خبتي اقداس غداي كوينوس ابت حبرتسبون اقداس حبريتا ببغيزيو እንዳተዋሃበ ነትዝዋሃብ ዘሎ መምርሒታቱን በደቂቅ ንኽካታተሎ ህዝብ ብምባል ካብ ፈልክ ሄልሶሚን ዲሄተን ካብ ካልኦት አካላቱን ዝወጽ ሓበሬታ ንሕና እውን አባል ኮምፒስ ኮሮና ቫይረስ ብደቂቅ ኣብ ዝብል ክፍሊ ሓደሽቲ ዜናታት ሓደሽቲ ዝተዋህቡ መምርሒታት እንዳውፃና ንኸይድ ኣለና መጀመሪያ አው በትግርኛ ቋንቋ ክካታተሉ ይዕድም በመቀጻል ላፍቲ ከመይ ያሎ ዝበልካዮ ስጋዕዛና በስቱዲዮ ዘአተናላ ሰዓት ኣብሽወደን ከባቢ 3046 ሰባት በትሕማም ከም ተለኸፉን ካብኦም ካኒ 1423 ደቂ ኣንስትዮ መኻነን 1623 ካ ደቂ ተባዕትዮ መኻኖም بتوسخي سقع حجي بزي اب انتنسيف وورد ابزي تعق نكزد ليو خفلات يوم زل يدلوخا كلتا 200 شعاتن الله كابهم صوت 250 شعاتن دك انستيوخا 50 كلتن كوخنا الله سقع ذا ساعات زي اخا دموتو تغلالا بزحمام زي 9 كلتن بصيحم الله خابزم 9 كلتن 55 صوت يوم 30 شعاتن دك انستيين ابو ابزي فولك هيلسو من ديهتن ويب سايت اتيقا ابزي بعل مزي محبراوي حبرسباوي نايت عنا خنتا زكاتات التكالكا ستاتستكس كي ترفه بمعالتاوي اقوميت والله او خريو خلو حجي لما عند ترحب بستوكهولم مستلخف بتحمام سبات 59 سبات يلو اقوميت والله بمعالتو تمالي كدعلي 100 سبيم نيرو مستلخفو سلازي نابي وسخ يقنس كميلو بقصالي نزون ابتناتنا ويب سايت كنقطومو او سبات بقربه كاتاتلون كما يمعمل علون كفلتو اقرا من قدون لو ما انت بستوهبنا غازيت او مغلطي كابت قدم حجز نبره ممرحيتات توسخي ابشودن لا خمس بزينا ناس تقلت لعل 5 سبات كي كوبو بحقي تخلكيلو له مالتيو نعوخا والمسعب يدلي ما معريوخا لبواتات ببزحي خوها بز وعلى لو منتايو بزناي بوست كلوب عرفتي مزس لزلو نعو مغنيات غيركا خابنا بين دغبر مغشاتات سقع زتخال غيزي سبدو كوبلو بتزاماديش ودن كابتن قالوت هاجرات فنو زخونه አካይዳስ ለዘሎ እቲ ጥቡቅ ስለዘይለ ሰባት ካብና በንቀሳቀስ ይኽእሉ ስለዘለው ነዚ ብለቦዋ መልክዕ እንተ አገዳስ ተዘይኮይኑ ግድን ተዘይኮይኑ ሰባት ነዚ መንቀሳቀሳት ደው ተቢሎም ብዝተኻለ መጠን ከመይ ጌርካ ነቲ ለበዳ ትጎትኦ ወይ ነቲ ሓደጋ ተቆንሶ እንዲሁ ተደጋጊሙ ዝበሃል መዓልታዊ ኸ እቲ ቀሊል ድመስለና ግን ካ ቀሊል ዘይኮነ داوكا بقبوء محساب تي مسؤول تتحيز زوهاب زول ممرحيتات كل سب بدك كاتاتلو تلبواتات يتعالو صغاع بترجمكم زلو بتقصر مقناس ينقرس لزلو نزت السب قالوا ولو دقاقي مو متصوع له وفتزوهاب زلو حتوتات يسفح بالكخات قلنا زي هكال حتى كان اللي زلو خبن تعبيت كاب معلتنا معلتي وسخلو መንግስት ይሾደን እንታይ ይብላሉ ታይገብራሉ ለዝኾነታት እዚ በኸመይሪያ ማዓልታዊ ዳርጋ ጋዜጣው መግለጺ ይወሃባሉ እቲ ሓደ መስመር እንታይ እቲ አትኩሮም ሒዞምሉ ደለው መስመር ንሕና ምሁራዊ ዓቕሚ
ዝተዋህበና ሓበሬታ ምርኩስ ጌርና ኢና ንውስን እምበር ካልኦት ስለ ዝገበሩ ንገብርን ኢና ወይ እውን ነቲ ገምጋም ናይ ምሁራት ዓቕሚ ዝተዋህበና መሰረት ጌርና ኢና ንውስን ብምባል ነቲ ንውስኖ ሳዕቤኑ እውን መዚና ኢና ንገብሮ ብምባል ስጋዕ ሕጂ እቲ ሪስትሪክሽንስ ኦፍ ኮርስ እንዳተረረ እዩ ዝኸይድ ዘሎ ንኣብነት ናይ ብዙሕ ሰባት ክእከቡ ዝፍቀድ ዝነበረ 500 ዝነበረሉ ግዜ ነይሩ ሕጂ እውን እቲ ሓንቲ ዜሮ ለጊሳ 50 ኮይኑ ኣሎ ከምኡ እንዳበልካ እውን ስጋዕ ጠቕላላ ከምተን ካልኦት ሃገራት ምዕፃውን ገለን እውን ክምዕብል ይኽእል እዩ ናብኡ ኣንፈት ዘኽይድ ኩነት ዝረአ ከዓ እንድሕር ዳኣ እቲ ቁፅሪ እንዳወሰኸ ኸይዱን ፀቕጥቕ ኣሎ ነቲ ተወሲዱ ዘሎ ስትራቴጂ ዝነቕፉ ኣካላት ብዙሓት ኣለዉ እዚ ሽወደን ልክዕ ትገብር የላን ወላ ካብ ጎረባብቲ ሃገራት ከይተረፈ እዚ ትኽተልዎ ዘለኹም ስትራቴጂ ቁኑዕ ኣይኮነን ሽወደን ከዓ እቶም ካልኦት ሃገራት ዝተኸተሎ ቁኑዕ ኣይኮነን ዝብል ነቐፌታታት ብክልቲኡ ሸነኻት እውን ንመፅእ እዩ ስለዚ ናበይ ገፅና ኢና ናብቲ ለበዳ ከይላባዓሉ ይከኣል እዩ ዝበሃል መንገዲ እዩ ዝኽየድ ድሕር ዳ ንኩሉ ሰብ ካራንታይን እቲ ካብ ገዛ ኮፍ ኣቢልካ ምውፃእ ምእታው ምኽልካል ነቲ ለበዳ ደው ዘብሎ እንተኾይኑ ሰብ ናብኡ ገፁ ክኸይድ ምዃኑን እቲ ሕግታት ናብኡ ገፁ ክምእዘን ምዃኑን ሰብ ክፅበዮ ክኽእል ኣለዎ ኣብ ኩሉ ዝወሃብ ጋዜጣዊ መግለፂ ከዓ እንታይ እዮም ኢሎም ድውድው ደለዉ ኣብ ቀፃሊ እውን ትርር ዝበለ መምርሒታት ክወሃብ ከም ዝኽእል ድልዋት ክኸውን ድሉ ክኸውን እቲ ህዝቢ ለቦ እንዳሃብዮም ዝውድኡ ደለዉ ኦኬ ኣብዚ ሕጂ እዋን ብዙሓት ሰባት ካብዞም ዝሞቱ ምስተውዓሉ ናብቲ ስታስቲካሊ ክንሪኦ ከለውን ንዓበይቲ ከም ዝወስድ ወይ ከዓ ሕዱር ሕማም ዘለዎም ዝወስድ ንኣሽቱስ ብዙሕ ኣይተንከፈን ብምባል ነዚ ኮሮና ቪሩስ ኮቪድ-19 ንብሎ ኣቕሊሎም ዝረኣይዎ መንእሰያትን ንኣሽቱን ኣለዉ ስለዚ ሓቂ ድዩ ንዝሓመሙ ጥራይ ወይ ከዓ ንዓበይቲ ጥራይ እዚ ብዝበለፀ ክኢላዊ ዓቕሚ ኣምፂና ዝቕፅል ሰሉስ ሓደ ኤርትራዊ ዶክተር ብዛዕባ እዚ ጉዳይን ምስ ተዛማደ ሕቶታትን ክንህብ ስለ ዝኾና ኣብዚ ግን ኣብቲ ናይ ሽወደን ዘሎ ስታቲስቲክስ ከም ዝሪኦ ዘለኹ ቅድመይ እቲ ዝነኣሰ ዝሞተ ሰብ ኣብ ውሽጢ 50 ስጋዕ 59 ዕድመ ዘሎ እዩ ትሕቲ 50 ዝሞተ ሰብ ከም ዘየለ እቲ ስታቲስቲክስ የርኢ ኣሎ ግን ሎማ ዓንቲ ዝወፀ ዜና ኣብ ቴቴ ከዓ ከም ዝሕብሮ ወዲ 17 ዓመት ቆልዓ ኣብ ፈረንሳይ በዚ ሕማም እዚ ሕዱር ሕማም ዘይነበሮ ከም ዝሞተን እዚ ከዓ ነቶም ክኢላታት ካልእ ማእዝን ናይ መፅናዕቲ ኣፍ ደገ ዝፈጥረሎምን ትዝበሃል ዝነበረ ከም ልሙድ ዝውሰድ ዝነበረ ቁኑዕ ዲ ቁኑዕን ዝብል እውን ኣዘራራቢ ጉዳይ ኮይኑ ኣሎ ስጋዕ ሕጂ ግን ኣብዚ ከም ዝሪኦ ዘለኹ እቲ ዝነኣሰ ዝሞተ ውሽጢ 50 ስጋዕ 59 ዓመት ዘሎ ኮይኑ ትሕቲ 50 ግን ዝሞተ ሰብ ካብ ሽወደን ከም ዘየለይ እቲ ስታቲስቲክ ዝሕብር ኣብ ቤት ትምህርትታት ተዓፅየን ቆልዑ ኣብ ገዝኦም ዘለዉ ብኦንላይን እውን ትምህርታት ይወሃብ ከም ዘሎ ይዝረብ ዘሎ ስለዚ እዚ ኣገባብ እዚ ከመይ ፀልዩ እንታይ ፅቡቕ ነገር ተረኺቦ እንታይ ሕማቕ ተረኺቦ ካብ ዝፈተሽካ ሎማዓንቲ ኣብ ሽወደን ሬድዮ ፒኤት ብዛዕባ እዚ ጉዳይ ክትዕ ነይሩ እሱ ከዓ እንታይ እዩ ኣብ ገዛ ኮይኖም ክመሃሩ ኣብ ዝብልሉ ግዜ ገለገለ ወለዲ ንደቆም ክሕግዙ ዘይክእሉሉ ዓቕሚ ኣብቲ ዲጂታል ዓለም ዓቕሚ ደይብሎም እንደገና ፔዳጎጊ ኣገባብ ኣፀናንዓ ሓገዝ ዘይክእሉ ሰባት ክጉድኡ እዮም በመንጹር በንጻር ናቱ ከዓ ወለዶም ዝተምሃሩ ደሓን ዓቕሚ ዘለዎም ወላ እኳ ናይ ፔዳጎጊ ሕፅረት ይሃልዎም እምበር ተሓገዝ ክፈላለዩ ስለዚ ኩሎም ቶም ተምሃሮ ብሓደ ዓይነት ደረጃ ነቲ ተኽእሎ ናይ ትምህርቲ ክመሃሩ ኣይኮኑን ዝብል የካትዕ ነይሩ እዩ ስለዚ መስቲ ተፈጢሩ ዘሎ ዓለም ለኻዊ ሽግር መስቲ ሓደጉን ርኢኻ እቲ ኳሊቲ ኮምፕሮማይዝ ክግበር ምዃኑ ግድፈታት ክህልዎ ምዃኑ ንቡር ኮይኑ ግን ኣብ ሚድያ እውን ሎሚ ዝረበሎ ከም ዝወዓለ ወለድስ ፔዳጎጊክ ናይ ፔዳጎጂካዊ ድሕረ ባይታ ስለ ዘይብሎም ከምቲ ዝድለ ንደቆም ክሕግዙ ይክእሉን እዮም ስለዚ ኣብቲ ደረጃ ናይ ፍልጠት ኣረኻኽባ ሓላፍ ዘላፋት ክህሉ ዝብል ነቐፌታ ነይሩ እዩ እቲ ኢንፍራስትራክቸር ግን እቲ ቴክኖሎጂ ግን ስለ ዘሎ ብኡ መዳይ ብዙሕ ነገር ኣብዚ ክካየድ ክእሎ እዩ ክትሓስብ ከለኻ ካልኦት ሃገራት ምዕቡል ዝኾነ ኢንፍራስትራክቸር ናይ ኢንተርኔት ኣገልግሎት ደይብሉ ግን
تتخولات كم يكون كم زخير كتقوم تتغير خا هاجرش ودن كتماتاتن بزي كورونا فيروس بستاتستكس رينا خنزارب كلنا ستوكهولم ازيات هاسيالا انتي تسقم at the same time حتى زل نجر تلو ندحر كم زخوينو زي دوبات ناي ستوكهولم التي بالبابور يكون بالأوتوبسات ربعتها دو كوبل وين زي الجملة على كده مهنياتو أب ستوكهولم على شيستا سبونغاون تعق نايتي فيروس مرأي كم زلوا أبز حرف زيناتنا تزاربنا لذي كتما ستوكهولم بداية زخونة تلو انتهيو انتهيك والتي عجزي بمصنعة بكيلو عامن تجمع زجبر زي كنا حفشة وجمجامي خاطر زارم مالتيو تقصر خمو مبزحو تفعل عليه مغنياتات قوها بكني كابت ميلي حدا خابو نايبز حاجة شو ممتعن حبقة تمام قانون ما بزحت جيشتي أبز ما تصلوا جدي خا قدمتي مرمرة مقبارهم مساباتي تحاوسوا سلزنورو بفل لايك عبت مجمريا ناي عرفت زخود مو أفتي ناي برد من شرطات زخودو صدرا بيتاتو من نيرو بدحري وين كم سمعنا يعكاك عقوي نزغني ناي قداي شديش تزموت الصومالاويان عسر شو منتسبات راح مويتم أبز نورو لجيزي كابوم شديش الصومالاويان يوم نيرو زغاني انتاي زبلا سعيبو بدحريو حصرت حبريتا له لوم عنتون أبدا جنس نهتر حدا ديبات أرتيكل واتيو بزناي كورونا فيروس تقع زلو دبوزحوس ناي دق موقل دلو بيوم ساتوم يوم زبل قالوا مدي بيت واتي له 4 خيلاتات صحفوي مالتي تناي كت ارتيكل ስለዚህ እንታይ ዘርእየካ ነቲ ዝውሃብ ዘሎ መምርሒ ተኸታቲልካ ነቲ ሓደጋ መቕናስን ብኩሉ ቋንቋታት ካታ ሓበሬታ ዝርጋሕ ስለ ዘሎ እዚ ክንገብሮ ንፍትን ዘለና እውን ኣካልናት ስለ ዝኾነ ሰብ ቀረባ ዝኽካታተሎ ብዝበለፀ ኻስኻ ኣይተኽብደልና ትሕቶታት ካን ንሰሉስ ዝኾነልኩም ነቲ ኺኢላ ዶክተር መፂብ ዝድዛረቦ እቲ ኺኢላዊ ዓቕሚ ዘልዮ ዲቴይል ኣቲኻውን ክግበሩ ዘለዎም ነገራትን ቶም ምልክታትን ካልእን ኢልና ኣስፊሕና ዛሪብና ሰባት ክገብርዎ ዝኽእሉ ጥንቃቐ ካብቲ ዘለዎ ከመይ ገይሩ ይዓቢ ናብ ገጽ ዝወስድ ትሕዝቶ ክንቦም ተስፋ ገብር ጽቡቕ ናብ ዘይ ዝሓልፍ ነዚ መጽእ ሕጂቲ በዓል ሞያ ከም ንጽውዕ ነጊርካ ነርካ ካብቲ ትፍትሾን ካብቲ ተንብቦን ኢና ንዘራረብ ዘለና ካልድ ከመይ ክገብር ሰብከ ብከመይ ክሳተፍ ኣብቲ ናይ ኦንላይን ምስ ዶክተር ኣብ ስቱድዮ ዝገብሮ ነዚ ጉዳይ እዚ ዝፍትሽ ቃለ መሕትት ሰባት ብቴሌፎን ክሳተፉ ምዃኖም ኢና ናውንስ ንገብር ዘለና ከመይ ትገባብ ويل بزعبو توم ناي تكنيك إلاتات سقاتكم توم بصوتنا على المحارس سقاتكم هم زيادة تفلتوا أنا برجت تكنيك كم يكونيو قال يقولون جنكن هلينا خن ملسينا نحطوتات أونلاين زحتت ويكنا قربينا نابهم أشعو متشعو معلتي أب لايف دفنور لجيزي بدحري استوديو خناون نتزمت حطوتات تقبلك ناب عليت مدرخ موضحن بو بالكاون نتم كموت زخول حطوتات ناب نهم اللوسو ناب كيلاوي نابتي قاشا ناي مغرب مسرح كله ناي قدامي معالت ناس لزغونه زغان فتنو زلنا نغصالي ناتمهرنا لهم كينا تسفا قبر بصبوق تكنولوجيا حقيزنا بصبوق غيرنايو اساتفنت نايت حزبنا زلوهم سكفتات شغلاتات حطوتات اقريبهم مدسرخيبهم زخودو لخناتات نمفتار زغبر زلو فتنا ندي تسفا قبر عود كون زو قدامي دحري خان دارانا يعني خير تزيل لكن حدش عدل يبقى تسمعي تخاطات على حزبي أكلنا يتزخيز زلو ديسكاشن مقبار سلازغونة حسب تسفع قبر بتصبوك خدال زي حلقة سومون كاب سفيري تيبين كاب ميكيل دامباري مستوى بداية مساحنا في استوديو يرنيرو انتهيت قبل مغيرالو انتهيت أصوتي قدامايتي بسبيتيز تجبرن تايو أبز متخان بتصوتنا حلفتي أبز اللون كلهم عبارات استاف زنبورون الزاريبهم بزعبا الكمبيس زتاوت زلو ترى أبز حبريتا بخلق قنقطات مبصح زعبو أب أكتويل تكابر تغيرو انترفيو مس وانا كادنا إذا تكال تخايدو
ምስ ገለ ብፆትና እውን ተኻይዱ እዚ ዓብ ነገሪ ምክንያቱ እቲ ክንገብሮ ንፍትን ዘለና ኣቓልቦ ብሃገር ደረጃ ረኺቡ ኣገዳስነቱ ዝያዳ ክዓቢ ከም ዘለዎ ተባሂሉ ከም መርኣያ ናቱ ከዓ ኣብኡ ሓብ ዝሓለፈ ዓርቢ ዕለት 22 እውን ሚኒስተር ውሽጣዊ ጉዳያት ናብዚ ብስቱድዮና መፅዩ ኣብዚ እውን መግለፂታት ሂቡ ንዕኡ እውን ብምሉእ ነቲ ኢንተርቪው ተርጊምና ሎመዓንቲ ንፍንዎ ኣለና እቲ ሰብ ክከታተል ክሰምዕ ማዕረኽ እንደይ ኣገዳሲ እዩ ወላ ሚኒስተር ውሽጣዊ ጉዳያት ሚኒስተር ናይ ዝኾነ ዘረቡ ኮሮና ቫይረስን ከመይ ክንገብር ከም ዘለና ክኸውን ከሎ ማዕረኽ እንደይ እቲ ጉዳይ ክብደት ዘለዎን ማዕረኽ እንደይ ክኣፅልውን ሓሲኡን ኣብ ግምት እቲኻ ቀለልቲ ዝመስሉና ግን ብዙሕ ለውጢ ዘምፁ ነገራት ከም ዘለዉ ኣብ ስቱድዮና መፅዩ ገሊፅዎ ኣሎ ንዕኡ ከዓ ሎም ምሸት ክንፍንዎ ኢና እቲ ሰብ ንዕኡ እውን ክከታተል ተስፋ ገብር ስለዚ እዚ መርኣያ ናይቲ ድግበር ዘሎ ፃዕርታትን መርኣያ ተራ ናይ ከምዚ ዓይነት ሜድያ ኣብቲ ሕብረተሰብ ክፃወቶ ዝግባእ ተራ መርኣያናት ስለ ዝኾነ ሓደ ዓብ ዝላ ንቅድሚት ነቲ ንገብሮ ዘለና ፃዕሪ ጽቡቕ ኮቪድ-19 ናይ ኮሮና ቫይረስ ንዞም ናይ ኢሚግሬሽን ጉዳያት እውን ፅልዋ ነይሩ ወይ ካብ ደገ ዝመፁ ናብ ደገ ዝኸዱ ኣብ መጓዓዝያታት ይዕፆ ኣሎ ንዚ ናይ ስደተኛ ጉዳይ እንታይ ክገብሮ እዩ እንታይ ኣብቲ ዝተዋሃበ መምርሒ ቅድሚ ሕጂ ኣብ ፕረስ ኣብ ጋዜጣዊ መግለፂ እውን ከም ተገልፀ ሽወደን ኤውሮጳዊ ሕብረት ብሓፈሻ ሽወደን ከዓ ብፍላይ ካብ ደገ ዘለዉ ዜጋታታ ከኣትዉ ከም ትፈቅድ ኣብዚ እውን መንበሪ ፍቓድ ነይርዎም ኣብዚ ዝነበሩ እሞ ኣብ ደገ ዘለውን ክምለሱ ከም ዝኽእሉ ተገሊጹ ነይሩ እንተኾነ ግን ብዙሓት ዝገሹ ሰባት ኣብ ዝተፈላለዩ ሃገራት ኣብ ሽግር ወዲቖም ከም ዘለዉ ካብ ክመፀና ዝኽእል ቴሌፎን ምድውዋላት ርእቶታት ክንሰምዖ ቀኒና እሱ ከዓ እንታይ እዩ ኣብነት ኡጋንዳ ዝኾነ እትኹን ነፋሪት ከይተዓልብን ከይትወፅእን ከልኪሎም ዶባቶም ብምሉእ ዓፅዮም ኣብኡ ዘሎ እንተ ብስራሕ እንተ ብዝረት ከይዱ ዝነበረ ናብ ምምፃእ ናብዚ ይሽገር ከም ዘሎ ጠቕላላ ነፋሪት ተደየላ ተደይ መፂኻ ከዓ ኣብቲ ግቡእ ሰዓታትካ ስራሕካ ተደይ ኣቲኻ ከዓ ናቱ ፅልዋታት ክህልዎ ምዃኑ ካልእ ግን ኣሰካፊ ጉዳይ ዝተፈጥረ እንታይ እዩ ንመጀመርያ ግዜ ናብ ሽወደን ዝመፁ ሰባት መንበሪ ፍቓድ ተዋሂቦም ብማይ ፋሚሊ ምጥርናፍ ካብ ካርቱም ኤርፖርት ዝኸልከልዎም መንግስቲ ሱዳን ኣይትኸዱን ኢኹም ሽወደናውያን ዜጋታት ጥራሕ ኢና ንሰድድ ኢሎም ዘትረፍዎም ግን ኣለዉ ሕጂ እንታይ ማለት እዩ ናይ ስድራ ምጥርናፍ ገይሩ ክንደይ ተፀቢዕ ዓመታት ሰብ ወዲዩ ከብቅዕ እንድሕር ዳ ነዚ እምቢ ተባሂሉ ዘን ዓብዪ ክሳራ እዩ መሊስካ እዚ ንዕኡ ከዓኒ ቅድሚ ምግባርና ምሕታትን ኣብቲ ናይቲ ሃገር ዘሎ መምርሒታት ከም ዝብዚ ንገብሮ ዘለና ምክትታልን ከድሊ እዩ ምክንያቱ ገለገለ ሃገራት በጀካ ዜጋታት ናይተን ሃገር ካልእ ኣይንሰድድን ኢና ዝብሉ እንተኮይኖም እሞ ኬድካ ብኡ ካብ ትምለስ ኣቐዲምካ ነቲ ኣየር ቲኬት እዩ ንኣብነት መብዛሕትኡ ሃገራት ዳርጋ ነፈርቲ እውን ንኽልክል ስለ ዘሎ ሽወደን ስለ ዘይተኸልከለ ሰብ ይመፅእ ስለ ዘሎ እዩ እንተ ተኸልኪሉ ከምዚ ናይ በዓል ኡጋንዳ ንብሎ ዘለና ተኸልኪሉ እዩ ስለዚ ሰለስተ ዓይነት እቲ ዜጋ ዝኾነ ክመፅእ ክእል እዩ ፀገም የብሉን ኣብዚ ዝነብር ዝነበረ እሞ ወፂ ዝነበረ ክምለስ ይኽእል እዩ ንመጀመርያ ግዜ ዝመፅእ ግን ደው ኢሉ ኣሎ ተኸልኪሉ ኣሎ ተን ሃገራት እውን ክስቀሉ ይፈቕዳን ኣለዋ ብደረጃ ሽወደን ግን ኣይተኸልከለን ነይሩ እሱ ኣብቲ ዝተባህለ ንመንበሪ ፍቓድ ዘለዎ ብዝን እሞ ዜጋ ዝኾነን ክመፅእ ክእል እዩ ዝብል ነይሩ ስለዚ ኣብ ቁርብ ኣቓልቦ ሂብካ ስራሕ ተድልያ ንሕና እውን ዝያዳ ፅፊፍና ብደረጃ መንግስቲ ሽወደን መጀመሪኦም መንበሪ ፍቓድ ተዋሃቦም ከምቶም ነበርቲ ኮይኖም ከኣትዉ ፈቅድ ድዩ ኣይፈቅድን ዝብል ኣብ ዝቕፅል እውን ዝያዳ ከነብርሆ ከነነፅሮ ምዃንና እግረ መንገዲ ይሕብር ምስኡ ተተሓሒዙ ካልእ እቲ ነቶም ቅድሚ ሕጂ ተነፂጎም ዝነበሩ ናብ በዓል ኤውሮጳ ካልእ ሃገራት ተመለሱ ዝበሃሉ ነበሩ ተን ሃገራት ምቕባል ኣብየን ስለ ዘለዋ ደባተን ተዓፂ ስለ ዘሎ ስቕ ኢሎም ኮፍ ካብ ክንዲ ዝብሉ እግረ መንገደይ ናይ ዳብሊን ድዩ ናይ ካልእ ጉዳያት ውፁ ዝበሃሉ ዝነበሩ እግረ መንገደይ ክሕብሮም ዝፍትን እዚ ዘሎ ሓድሽ ኩነታት ኣብ ግምት ዘእተወ ዳግመ ራእያ ክግበረልና ጉዳይና ኢልካ ምሕታት ኣገዳሲ ይመስለኒ ምክንያቱ
ፋር ዝበሃል ኣሎ ሓደ ናይ ስደተኛታት ዝሕግዝ ማሕበር ፍሊክቲንግ ኦክ አሲል ኮሚቴ እና ስሪክስ ሮድ ዝበሃል እሶም ዘውፅዎ ሪኮመንዴሽን ነይሩ ለቧን ኢሚግሬሽን በዚ ዘሎ ኩነታት ኣብ ግምት ኣእቲኹም ክወፁ ተወሲኑሎም ዝነበረ ሰባት ነቲ ከጋጥሞም ዝኽእል ሽግር ሃገራት ክቕበላ ዘይደልያ ብምህላወን ዶባተን ዓፅዋ ብምህላወን ነዚ ኩሉ ኣብ ግምት ኣእቲኹም ሰብኣዊ ዝኾነ ረኣያ ጌርኩም ነቲ ብዚ ዘሎ ፍቓዱ ክወሃበሉ ዝኽእል ኩነታት ክትገብሩ ዝብል ፃዊዒት ኣቕሪቦም ኣለዉ ብዙሓት ናይ ስደተኛታት ዝሕግዙ ማሕበራት እውን ነቲ ሓሳብ ደጊፎም ኣለዉ ስለዚ እዚ ከምዚ ዓይነት ኩነታት ክመፅእ ከለኻ ሰው ኢልካ ከብዶ ይኮነ ነቲ ጉዳይካ ተመሊሱ ክረኣየልካን ክትፍሕትሮን ከተንቀሳቕሶን ፅቡቅ እዩ እግረ መንገደይ ክላቦ ይፍትሕ ከይዶም ኮንታክት ገብሮም ክሓቱ ክእሉ እዮም ኣብ ምንታይ በፂሕ እቲ ጉዳዮም ርዮም እተን ሃገራት ዘይቅበላኻ እንተኮይነን ኣብቲ ናይ ኦትላይኒንግ ስሎጋን ዝብል ሕጊ እንታይ ኣሎ ተቐባላይ ሃገር ሞታጋርላንድ እቲ ተቐባላይ ሃገር ኣይንቕበልን ኢና እንተኢሉ ሞስኻ ከዓ ፈቃደኛ እንትኾንካ ሕራይ ሙለሱን እንተኢልካ እቲ ውሳኔ ክትግበር ስለ ዘይክእል ናይ ኣተገባብራ ዕንቅፋት ብዝብል ምክንያት እቲ ጉዳይካ ተዓፅዩ ኣብዚ ከም ብሓድሽ ወይ ክረአ ወይ ከዓ ፈቃድካ ክትወሃበሉ ትኽእል ኩነታት ክጅመር ስለ ዝኽእል እግረ መንገዲ እቲ ሰብ እሞ ተን ዝቕበላና ዝበልኩመን ሃገር እምብብላ ስለ ዘለዋስ እንታይ ንኹን ዝብል ጉዳይ ምስ ኢሚግሬሽን ከይዱ ከልዕሎ ቁኑዕ መስለኒ ወላ ካብቲ ሲስተም ወፂ ዝፀንሐ ሰብ ተለውን ከይዱ ናብቲ ሲስተም እንታይ ክንገብር ንኽእል ክብል ቁኑዕ መስለኒ መጨረሻ ሓንቲ ነጥቢ ምስኣ ከይረሳዕክዋ ኣብቲ ቤት ማእሰርቲ ናይ ኢሚግሬሽን ኣሎ መምለሲ ማለት እዩ መፅንሒ ፎርዋርድ በሃል ኣብኡ ሓደ ካብቶም ተኣሲሮም ዝነበሩ ንኽምለሱ ናብ ዓዶም በዚ ኮሮና ቫይረስ ዝተጠቕዐ ስለ ዝተረኽበ ንዕኡ ፈልየሞ ስምባደ ፈጢሩ ቁሩብ ክልተ ከዓ ምልክታት ዝተረኣዮም ፈልየሞም ግን ፎልክ ሄልሶም እንዲሄተን ስቲል ከምኡ ኢሉ ክቕፅል እኽእል እዩ ስለ ዝበለ እሱ ከም ቀደሙ ይቕፅል ኣሎ ግን ሓደ ዝሓመመን ክልተ ከዓ ምልክታት ዘርኣዩን ንበይኖም ነፂሎሞም ከም ዘለውን ሜግራፎን ስፈርከት ኣብ ዌብሳይቶም ኣውፅኦም ኣለዉ زي ما تنصف حبريتها كالت تعمينا نمسكنكا زخبركم تعذبتي نخلت أقدس زيناتات نايز السومنزي بزعبة كورونا فيروسن بزعبة زني إميجريشن قدات بو زمت سلوان كتنتنا لنا مبرخ بلنانينا كالت مسانا عدي منها وعلنا بزمت سرتك صبح حبريتها رخيكم كتكونوا تسفاي قبر أب كالق مدب زمت سومن كن راخبينا كساب شعو كل سنة يزبلن منها لكم سلام